بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣቲን። ቀንዲ ናይ ተጅዊድ ኣስተምህሮታት እንመሃሮ ኣብ ሱረቱ ቲን። እቲ ቀዳማይ መዱ ኣጠቢዒ። መዱ ጠቢዒ ተፈጥራዊ መስሓብ ዝበሃሉ ኣሊፍ፣ ዋው፣ ያእ። ኣሊፍ ሱኩና ብቕድሚኡ ፈትሓ ክመጽእ ከሎ፣ ንምሳሌ እንድሕር ርኢና፣ ወሃዛ ኣብ ዝበለ ሃእ ፈትሓ መጺኣ ኣላ፣ ወብድሕሪኣ ድማ ኸኣ ኣሊፍ ኣሎ። ስለዚ ወሃ ኢልና ንስሕባ። ከምኡ እውን ዛል ፈትሓ መጺኣ ኣላ፣ ብድሕሪኣ ኣሊፍ፣ ወሃዛ ኢልና ንስሕበን ማለት እዩ። ከምኡ እውን ረደድናሁ ክንብል ከለና ኑን ፈትሓ ኣላ፣ ብድሕሪኣ ኣሊፍ መጺኡ። ስለዚ ረደድናሁ ኢልና ሚቕዳሩ ሓረከተይን ንስሕቦ ማለት እዩ። ዋው ሱኩና ብቕድሚኡ ዶማ ወይ ሩፍዓ ክመጽእ ከሎ፣ ንምሳሌ እንድሕር ኣስተባሂልና፣ ወዘይቱን ኣብ ትብል ታእ ሩፍዓ መጽያ፣ ብድሕሪኣ ድማ ዋው ኣሳኪና መጽያ። ስለዚ ወዘይቱን ኢልና ንስሕባ ማለት እዩ። ከምኡ እውን ጣእ ዶማ መጽያ፣ ብድሕሪኣ ዋው ሳኪና፣ እዚኣ ድማ መዱ ጠቢዒ ወጡሪ ኢልና ስሕብ ነብላ ማለት እዩ። ያእ ሱኩና ብቕድሚኡ ከስራ ወይ ኪፍዳ ክመጽእ ከሎ፣ ምሳሌ ወቲኒ ኣብ ዝበለት እታ ታእ ከስራ መጽያ ኪፍዳ፣ ብድሕሪኣ ድማ ያእ ሳኪና። ሳኪና ከመይ ጌርና ንፈልጣ? ወላ ሓንቲ ሓረካ ኣይገብሩላን። እዚ ሱኩና ምዃና ንፈልጣ ማለት እዩ። ከምኡ እውን ሲኒን ክንብል ከለና ኣብ ሲን ኪፍዳ ብድሕሪኣ ያእ መጽያ፣ ኑን እውን ኪፍዳ ብድሕሪኣ ያእ መጽያ። ስለዚ ሲኒን ኢልና ክንስሕባ ኣለና ማለት እዩ። ካልእ ኣብ ሱረት ቲን እንመሃሮ ድሕሪ መዱ ጠቢዒ እንተ ደኣ ሃምዛ ስዒቡ መጺኡ ክልተ ዓይነት ሕግታት ኣለና ኢልና ነርና ኣብ ዝሓለፈ ግዜ። እቲ ቀዳማይ እንታይ ይበሃል? መዱ ኣልሙተሲል። ሙተሲል ማለት ተተሓሓዘ ማለት እቲ መዶ ጠብዕን እቲ ሃምዛን ብሓንሳብ ተተሓሒዙ ኣብ ሓንቲ ቃል ክመጽእ ከሎ። ምኽንያቱ ሓደ ሓደ ግዜ ሰባት ስለ ዝደናገሩ ሙተሲል ታታእ ልክዕ ከምዚ ቴሌፎን እትድውል ኢትሳል ትገብር ወይ ኮሚኒኬሽን ትገብር ወይ ድማ ትራኸብ። ምኽንያቱ ርክብ ክህልወካ ኣለዎ ኮሚኒኬሽን ንክትገብር። ስለዚ ኣብ ሓደ ቦታ ርክብ ዘለዎም ስለ ዝኾኑ ሙተሲል ቴሌፎን ኢትሳል፣ እዚ መዱ ሙተሲል ዝበሃል መደ ጠብዕን ሃምዛን ኣብ ሓንቲ ቃል ተተሓሒዙ ክመጽእ ከሎ ማለት እዩ። ሙንፈሲል ተባህለ ድማ ኢንፊሳል ተፈላለየ። እቲ መደ ጠብዒ ኣብታ ቀዳመይቲ ቃል ወይ ኣብታ ሓንቲ ገዛ፣ እቲ ሃምዛ ድማ ኣብታ ካልኣይቲ ቃል ክመጽእ ከሎ። ምሳሌ እንድሕር ርኢና፣ ፊ ኣብ ዝበለት ያእ መስሓቢት ኣላትና፣ ኣሕሰኒ ኣብ ትብል ድማ ሃምዛ ኣላትና። ስለዚ እዚኣን ኣብ ክልተ ቃል ስለ ዝመጸ፣ እዚኣ እንታይ ትበሃል? መዱ ኣልሙንፈሲል ትበሃል። ፍልልዩ እንታይ እንድሕር ተባሂሉ፣ ሙተሲል ኩሉ ግዜ ኣርባዕተ ስጋብ ሓሙሽተ ናይ ግድን ክንስሕቦ ከለና፣ ኣልሙንፈሲል ግን ክልተ ክንስሕቦ ንኽእል፣ ኣርባዕተ ክንስሕቦ ንኽእል፣ ሓሙሽተ ክንስሕቦ ንኽእል። በዚ ምኽንያት እዚ ድማ እንታይ ይብልዎ? ኣልሙንፈሲል እንታይ ይበሃል? መዱን ጃኢዝ ይበሃል። ማለት ዝፍቀደካ ከተውሕዶ ዋጋ ዕዳጋ ኣለዎ ማለት እዩ። መዱ ኣልሙተሲል ግን ናይ ግድን ኣርባዕተ ስጋብ ወይ ድማ ሓሙሽተ ክንስሕቦ ኣለና ማለት እዩ። ካብዚ ቀጺልና እንታይ ንመሃር? ቀልቀላ ወይ ድማ እቶም ናይ መቃልሕ ዝበሃሉ ዝቃልሑ ፊደላት፣ ንሳቶም ድማ ሓሙሽተ ቁጥቡ ጀድ ይበሃሉ። እዞም ሓሙሽተ ቁጥቡ ጀድ ቀልቀላ ንክኾኑ ስኩና ክኾኑ ኣለዎም። ናይ ግድን ስኩና ክኾኑ ኣለዎም። ሰለስተ ዓይነት ኣሎ ኢልና፣ ዓቢ ዝበሃል ኣብ መዕረፊ ስኩና ክንገብሮ ከለና፣ ምሳሌ ወተብ። ማእከላይ ዝበሃል ኣብ መዕረፊ ኮይኑ እንተ ደኣ ሸዳ ዘይኮነ፣ ንምሳሌ ኸለቕ ወይ ድማ ዓለቕ ዝበሃል። ንእሽተይ ቀልቀላ ዝበሃል ድማ ኣብ መንጎ ቃል ወይ ድማ ኣብ መንጎ ኣያ መዕረፊ ዘይብሉ ማለት እዩ፣ ስኩና ኮይኑ ክመጽእ ከሎ። ኣብ ሱረት ቲን ዘለና ዓይነት ናይ ቀልቀላ ንእሽተይ ቀልቀላ እዩ። እዚ እውን ለቆድ ክንብል ከለና ወይ ድማ ኸለቆና ክንብል ከለና ወይ ድማ ተቕዊም ወይ ድማ ረደድናሁ። ስለዚ ሕሩፍ ኣልቀልቀላ ሓሙሽተ ቁጥቡ ጀድ ስኩና ክኾኑ ኣለዎም ማለት እዩ። ካብዚ ቀፂልና ሕሩፍ ኣልኢኽፋእ ንምሃር። ኢኽፋእ እንታይ ማለት እዩ? ድሕሪ ኑን ሱክና ወይ ድማ ተንዊን ነስበተይን ሩፍዓተይን ኽፍደተይን ሓደ ካብቶም 15 ኣባላት ናይ ኢኽፋእ ስዒቡ እንተ ደኣ መፅዩ እዚ ኢኽፋእ ይበሃል። ኢኽፋእ ማለት ምሕባእ፣ ምሽፋን። ብምንታይ ንሓብኦ ንሽፍኖ? ብጉና። ጉና ድማ ጥዑም ድምፂ ካብ ሶርኖ ኣፍንጫና ዝወፅእ ድብል ድምፂ ማለት እዩ። ስለዚ ኢንሳና ትብል ኑን ሱክና መፂኣትልና፣ ብድሕሪኣ ሲን ስዒቡ ሓደ ካብኣቶም ሲን ስለ ዝመፀ፣ ስለዚ እንታይ ትኸውን ኣላ እዚኣ? ኢኽፋእ ንቐርኣ። ከመይ ንቐርኣ? ኢንሳና ንብላ። ስለዚ ኢንሳና ዘይኮነ እንታይ ደኣ እታ ኑን ንሽፍና። ብምንታይ? ብቁና ኢልና ንሽፍና። ስለዚ ኢንሳና ኢልና ክንቀርኣ ይግብኣና ማለት እዩ። ካብዚ ቀፂልና እንታይ ንምሃር? ሓርፈል ጉና ዝበሃሉ ናይ ጉና ፊደላት ዝበሃሉ ኣለዉና። ንሳቶም ድማ ኑንን ሚምን ሸዳ ኮይኖም ክመፁ ከለዉ ማለት እዩ። እዚ እውን ኣብ ሱረት ናስ ተማሂርናዮ ነርና። እንደገና እውን ደጊምና ኣብ ሱረት ኣተካቱር እውን እንደገና ተዛዊርናዮም ነርና። ስለዚ ኩሉ ግዜ ኑን ሸዳን ሚም ሸዳን ክኾኑ ከለዉ ኣግባብ ኣቀራርኦም ከመይ ክኸውን ኣሎ? መጀመርያ ሸዳ ጌርካ መሊስካ ድማ ጉና ትሕውሰሎም ማለት እዚኣ ሕጂ ثم رددناه ደይኮነት፣ ثم رددناه ደይኮነት፣ እንታይ ደኣ ثم። ስለዚ እታ ሚም ሸዳ ንገብራ ወጉና ድማ ብቕዳር ሓረከተይን ጌርና ክንቀርኣ ኣለና። ስለዚ ثم رددناه ኢልና ክንቀርኣ ይግብኣና ማለት እዩ። ቀፂልና መበል ሻዱሻይ ኢዝሃር ኣሸፈዊ ወይ ድማ ሸንፎታዊ ኢዝሃር ዝበሃል ወይ ድማ ግልፂ ምግባር። እዚ ዝኾነሉ መዓስ እዩ? ኩሉ ግዜ ድሕሪ ሚም ሱክና። ኣስተባህሉ፣ ሚም ሱክና ሓደ ካብቶም 26 ፊደላት ብዘይካ ባእን ሚምን። ምክንያቱ ባእ ምስ ኢኽፋእ እዩ፣ ሚም ድማ ምስ ኢድቓም ስለ ዝኾነ ባእን ሚምን ገዲፍካ ዘለዉ 26 ፊደላት ድሕሪ ሚም ሱክና ስዒቦም እንድሕር ደኣ መፂኦም እዚ ኢዝሃር ይበሃል። ማለት ግልፂ ጌርና ንቕርኦ። ሕጂ ተመልከቱ፣ فلهم أجر ድሕሪ ሚም ሱክና እንታይ መፅያ? ሃምዛ መፅያ። ሃምዛ ድማ ሓደ ካብቶም 26 ፊደላት ስለ ዝኾነ ነዛ ሚም ከም ዘላታ فلهم أجر ኢልና ንቐርኣ ማለት እዩ። ቀፂልና መበል ሻውዓይ ኢዝሃር ንምሃር። መዓስ እዩ ዝኸውን እዚ ኸዓ? ድሕሪ ኑን ሱክና ወይ ተንዊን ሓደ ካብቶም ፊደላት ናይ ኢዝሃር ወይ ድማ ናይ ጎሮሮ ፊደላት ዝበሃሉ፣ ምክንያቱ ካብ ጎሮሮ ስለ ዝወፁ ስዒቦም ክመፁ ከለዉ። ኢዝሃር ሽዱሽተ ኣባላት ወይ ድማ ፊደላት ወይ ድማ ከዓ ቤተሰብ ኣለዎ። ንሳቶም ድማ ኣሊፍን ሃምዛን፣ ዓይን፣ ሓእ፣ ገይን፣ ዃእ፣ እዚኣቶም ሕሩፍ ኣልኢዝሃር ይበሃሉ። ስለዚ ኩሉ ግዜ ድሕሪ ኑን ሱክና ወይ ተንዊን ድሕሪ ደኣ ሓደ ካብዞም ሽዱሽተ ፊደላት እንተ ደኣ መፂኦም እንታይ ጌርና ንቐርኦ? ኢዝሃር ጌርና ንቐርኦ ማለት أجر። ስለዚ ሩን እቲ ኑን ነድምፆ ማለት እዩ። ስለዚ أجر غير ممنون፣ ምክንያቱ أجر ተንዊን መፅያትና፣ ክልተ ሩፍዓተይን መፅያትና ኣብዚ ወይ ዶመተይን። ድሕሪኣ እንታይ መፅያ? ገይን መፅያ። ስለዚ ገይን ድማ ሓደ ካብቶም ኣባላት ናይ ኢዝሃር ስለ ዝኾነ أجر غير፣ ስለዚ ሩን ኢልና እቲ ሩን ነድምፆ ኣለና ማለት እዩ። ካብዚ ቀፂልና እንታይ ንምሃር? ኣብ መበል ሻሙናይ ናይ ኣላህ ዝበለት ቃል ለፍዘል ጀላላ ትበሃል። ክልተ ሕግታት ኣለዋ። ተፍኺም ኣሕፊስካ ትቐርኣ፣ ተርቂቕ ኣቕጢንካ ትቐርኣ። መዓስ እንተ ደኣ ብኣላህ ንጅምር ኣለና፣ ንምሳሌ الله الصمد፣ ኣላህ፣ ተመልከቱ፣ ኣላህ። ስለዚ ኣፈይ መሊኤ እቲ መልሓሰይ እውን ልክዕ ከምዚ ሓደ ነገር ክዓቁር ዝደለየ እንታይ ይኸውን ኣሎ ማለት እዩ? ተዓፂፉ ኣላህ፣ ኣላህ፣ الله الصمد። ወይ ድማ ቅድሚ ኣላህ ፈትሓ ክመፅእ ከሎ ወይ ድማ ከዓ ዶማ ክመፅእ ከሎ። ሕጂ ተመልከትዋ፣ أليس الله፣ أليس እታ ሲን እንታይ መፅያ? ፈትሓ። ብድሕሪያ ኣላህ መፅያ። ስለዚ أليس الله ኣይኮነን። እንታይ ደኣ? أليس الله፣ أليس الله። እታ ኣላህ እንታይ ንገብራ? ነሕፍሳ ማለት እዩ። እግሪ መንገድና ድማ ቅድሚ ኣላህ ከስራ ክመፅእ ከሎ ተርቂቕ ንገብራ። ንምሳሌ بسم الله وبالله وتالله ኣብ ዝብል ማለት እዩ። ስለዚ እዚ ይመስል ኣብ ሱረቱ ቲን እዚ እንመሃሮ ናይ ሕግታት ናይ ተጅዊድ ማለት እዩ። ሕጂ ኣብ ተግባራዊ ክንንብባ ኢና ኢንሻ ኣላሁ ተዓላ። ምልክት ገይረልኩም ኣለኹ፣ ቀይሕ ቀይሕ። እዚ እንታይ እዩ? ንምሕባር፣ ንምዝኽኻር ተጅዊድ ኣብ ተግባር ከነውዕል ከም ዘለና ማለት እዩ። بسم الله الرحمن الرحيم. والتين والزيتون. ስለዚ ቲን፣ ኣቲን ሸዳ እያ፣ ኣዘይቱን ድማ ሸዳ እያ። ስለዚ ክልቲኤን ሸዳ ክንገብረን ኣለና። والتين والزيتون وطور سينين. ሓደ ሓደ ግዜ ምስታ ቲን እታ ጧእ እንታይ ይገብራ ገሊኡ ሰብ? ሸዳ ይገብራ። ወጡር ይብላ። ወጡር፣ ምክንያቱ ወቲን ስለ ንብል ዘለና ምስኣ መኻይድቲ እቲ መልሓስ ተጋግዩ ምስኣ መኻይድቲ ዓይነት ወጡር ይብላ። እዚ ግን ጌጋ እዩ። ክኸውን ዘለዎ እንታይ? ወጡሪ። ስለዚ ወጡሪ እታ ጧእ ፎኳስ ክትከውን ኣላ። وطور سينين وهذا البلد الأمين. ስለዚ ሃ ክንስሕባ ኢና። እታ ዛል እውን መስሓቢ ነይራታ፣ ግን ሱኩና ስለ ዝመፀ ብድሕሪኡ ንሳ ዓጢላታ። ስለዚ ኣይትሰሓብን እያ። وهذا البلد الأمين. لقد خلقنا الإنسان في أحسن تقويم. ስለዚ ሕሩፍ እንታይ ኣለና? ቀልቀል ኣለና ኣብዚ ማለት እዩ። ቀፂልና ሚም ሸዳ መፅያህልና። ثم رددناه أسفل سافلين. ثم ድበለሲ ثم رددناه أسفل سافلين. إلا الذين آمنوا وعملوا الصالحات فلهم أجر غير ممنون. ሓደ ሓደ ግዜ ሰብ እንታይ ይገብሮ? فلهم أجر غير ممنون። ገይሩን ግን ኣይኮነትን፣ ሓንቲ እያ እታ ራእ። غير ممنون። ስለዚ እዚኣ ክነስተባህለላ ኣለና። فلهم أجر غير ممنون. فما يكذبك بعد بالدين. أليس الله بأحكم الحاكمين؟ أليس الله، الله። ስለዚ ኣላህ እንታይ ንገብራ ኣለና? ሓፋስ ንገብራ ኣለና። أليس الله بأحكم الحاكمين؟